ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሄር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ዘምህሩን መሰጥትን ዛንታታት ክትከታተሉ ንዕድም። ሕዚ ናብቲ ዛንታይ ከብለኩም፣ ሰናይ ምክትታል። ፒያሳ መንደር ኩሉ ሻብ ዕግርግር ኣይሰኣኖን። 24 ሰዓት እዩ መስተ ዝስተ። ብፍላይ ለይቲ ስተይ ሓዲሮም ጥምይ እንተኢልዎም 24 ሰዓት ናብ ዝሰርሕ ቤት ምግቢ ኣትዮም ይጥቀሙ። ኣብቲ ቤት ምግቢ ብዙሓት ሰራሕተኛታት ናይ ቤት መስተ ምስ ዓማዊለን ኣብኡ ይርከባ። 24 ሰዓት ምግቢ ዝሰርሑ ቤት ምግቢ ኩሉ ሻብ ለይቲ በጓላት ምስ ተጨነቐ እዩ። ኣብቲ ቤት ምግቢ ዝኣትዋ ጓላት ስተይ ኣምሽየን ለይቲ ምስ ጠመየን እየን ናብቲ ቤት ምግቢ ዝኣትዋ። በዚ ምኽንያት እውን ሰኺረን ካብ መጠን ንላዕሊ እየን ዝስሕቃ። ሰኺረን እንትስሕቃ ሰሓቐን ሰሓቢ እዩ። ሓንቲ ዝቐረበላ ምግቢ ሃንደፍደፍ እናበለት እንትትበልዕ፣ ሓንቲ ድማ ንዝገበዛ ዘሎ ዓሚላ ተዋርዶ፣ ኣብ ቅድሚ ሰብ ትጸፍዖ። እዚ ኩሉ ናይ ስኻር ውጽኢት እዩ። ሎማዓንቲ ኣነ ዝረኸብክዋ ጓል ኣብ ፒያሳ እያ። ኩሉ ሰብ እንተዘይሰኺርካ ክትክሰስ ኢኻ ተባሃለ ይመስል። ኩሉ ሰብ ሰኺሩ ነበረ። ፒያሳ ብሰታያት ሰባት ተጨናኒቓ። ኣነ እውን ኣብ ሓደ ቤት መስተ ኣትየ እናሰተኹ ኣብ ዝነበርኩሉ ሰዓት፣ ሓንቲ ቀላል ቆልዓ ናባይ መጺኣ ወንበር ስሕብ ኣቢላ እንተየፍቀደትኒ ከፍ በለት። ቢራ ጋብዘኒ፣ በዓል እንድዩ ኢላ ንሕቶኣ ኣቕልል ኣቢላ ጠይቓትኒ። ድፍረታ ዋላ እንተገረመኒ፣ ንሕቶኣ ግና ኣወንታዊ መልሲ መሊሰላ። ግዘ ተየጥፍአት ቅልጥፍ ኢላ ነቲ ኣሳሳዪ ጸዊዓ ቢራ ኣዘዘት። ብኹነታታ ዋላ እንተተገረምኩ፣ ግልጺ ምዃና ግና ተየድነቕኩላ ክሓልፍ ኣይደለኹን። ስቕስቕ ምስ በዝሐ ዘረባ ጀሚረ። "ሎማዓንቲ ስራሕ ከመይ ኣሎ? ጽቡቕ ኣታዊ ረኺብኪ ዶ?" ክብል ሓቲተያ። "እወ፣ ሓደ ሃፍታም ረኺበ ነይረ፣ ግና ሎማዓንቲ ኣይኮነን፣ ትማሊ እየ። ደሓን ዝኾነ ቅርሺ እውን ከፊሉኒ እዩ" ኢላ ዘረባኣ እናተዛረበት ነቲ ኣሳሳዪ ጸዊዓ ካልኣይ ቢራ ብቕልጡፍ ኣዘዘቶ። ነቲ ቢራ ኣብኡ ናብኡ እያ ትሰትዮ። ጫት ብጣዕሚ እየ ዝፈቱ። ጫት ካብ ዝጅምር ተይቆሓምኩ ውዒለ ዝሓደርኩሉ መዓልቲ ኣይዝከረንን። ኣብ መዓልቲ ሓደ ሙሉእ ጫት ይቑሕም እየ። ዝገርመካ፣ ኣብዝሓ ግዘ ንበይነይ እየ ዝቑሕም። ሓደ ሓደ ግዘ ግና ንዓማዊለይ ገዛይ ዓዲመ ምስኦም ይቑሕም። ኣብ መዓልቲ እንተነኣሰ ናይ ጫት 50 ቅርሺ ወፃኢ ኣለኒ። ኣነ ጓል ሃረር ስለ ዝኾንኩ ጫት ምቑሓም ገና ካብ ቁልዕነተይ ኣብ 13 ዓመተይ እየ ጀሚረ። ኣብ ናተይ ስድራ ጫት ከም እንጀራ ፍቑድ እዩ። ይፈልጥ እየ፣ ኣብ መዓልቲ 50 ቅርሺ ብዙሕ እዩ። ግና ስለ ዝለመድክዎ እቲ ወፃኢ ምንም ኣይመስለንን። ግና ኣብ ቀረባ ናብ ዱባይ ንምኻድ ፕሮግራም ስለ ዝገበርኩ ክገድፎ እየ ዝኾን። ቪዛ ረኺበ እየ ክኸይድ፣ ቁሩብ መዓልቲ እዩ ተሪፉኒ ኢላ ስቕ በለት። "ዱባይ ኬድኪ እንታይ ኢኺ ክትሰርሒ?" በልክዋ። "እንታይ ንምባል ደሊኻ ኢኻ? ሓበሻ ደቂ ተባዕትዮ ቤት መስተ ንትሰርሕ ጓል ንዕቐትኩም ኣመና መጠን የብሉን። ዱባይ ዝኸዱ ሰባት እንታይ ድዮም ዝሰርሑ?" በለትኒ ብሕቶይ ዝሓረቐት ትመስል። ከምኡ በሃላይ ኣይኮንኩን፣ ግና ንዱባይ ንምኻድ መዓልትታት እንተ ደኣ ተሪፉኪ ንምንታይ ኣብዚ ትሰርሒ? ኢለ መሊሰ ሓቲተያ። "እሞ ክሳብ ዝኸይድከ ክጠሚ ኣለኒ ማለትካ ድዩ?" "ዝገርመካ፣ ኣነ ግዘ ናብ ከም ዘብቂዑኒ እምበር ጽቡቕ ኣተዓባብያ እየ ዓብየ ነይረ። ብዝኾነ ሕዚ ካሊእ ወግዒ ንግበር" ኢላ እንቃዕ ኣስተንፈሰት። ብዘረባይ ዝሓረቐት ትመስል። "ኣብኡ እንዳ ሰብ ዲኺ ክትሰርሒ?" "ክልተ መሓዙተይ እየን ነዚ ነገር ዘሳኽዓለይ ዘለዋ። ቀደም ከምዚ ኸማይ እንዳ መስተ እየን ዝሰርሓ ነይረን። ቅርሺ ኣኪበን እየን ናብ ዱባይ ከይደን። ሕዚ ድማ ንዓይ ሰብ ንኽኸውን ይጽዕራለይ ኣለዋ። መሓዙተይ ኣብ ዱባይ ዝሰርሕኦ ተመሳሳሊ ዋላ እንተኾነ፣ ኣታዊአን ግና ልዕሊ መጠን እዩ። ስለዚ ኣብዚ ዝሰርሖ ዘለኹ ስራሕ ኣብኡ ብጽቡቕ ክፍሊት ክሰርሖ እየ ማለት እዩ። HIV ተመርሚርኪ ትፈልጢ ዶ? እወ፣ HIV ተመርሚረ ነጻ ምዃነይ ድሕሪ ምርግጋጸይ እየ ነዚ ፕሮሰስ ጀሚረዮ። ምስ ዝተፈላለዩ ኣወዳት ጾታዊ ርክብ ፈጺመ እየ። ግና ፈጣሪ ግርህነተይ ሪኡ ደርብዮ ኣይደርበየንን። ሕዚ ብናይ ፈጣሪ ፍቓድ ናብ ዱባይ ክኸይድ ይዳሎ ኣለኹ። ዝገርመካ ናይ ወዲ ወልፊ የብለይን፣ ግና ብሰንኪ ድኽነት እየ ናብ ከምዚ ህይወት ክኣቱ ገይሩኒ። ኣንቶ ጽቡቕ ክፍሊት ሓደ ትማሊ ከፊሉኒ ኢልክኒ ነይርኪ። ክንደይ እዩ ከፊሉኪ ግን? ኢለ መሊሰ ንኣታዊኣ ንምፍላጥ ሓተትኩዋ። 700 ቅርሺ። ብሳልኡ ድማ ሎማዓንቲ ጽቡቕ መዓልቲ እየ ውዒለ። ኣብ መዓልቲ ዝበዝሐ ምስ ክንደይ ኣወዳት ደቂስኪ ትፈልጢ? ኢለያ። መልሳ ክሰምዕ እናተሃወኽኩ፣ ምስ ሽዱሽተ ኣወዳት ዝበዝሐ መዓልቲ ደቂሰ ነይረ። ሕዚ ናብ ዱባይ ከይደ ህይወተይ ንኽልውጥ ተዳልየ እየ ዘለኹ። እዚ ስራሕ ኣሐጒሱኒ ከም ዘይሰርሖ ምፍላጥ ኣይኸብደካን። ዘለኒ ኣማራጺ እቲ ስራሕ ሰሪሐ ህይወተይ ምቕያር ጥራሕ እዩ። ስለዚ ስራሕ ከማርጽ ኣይደልን። ስድራይ ናብዚ ስራሕ ብምእታወይ ሕጉሳት ስለ ዘይኮኑ፣ ሕዚ ግና ናብ ዱባይ ከይደ ቅርሺ ክሕግዞም እየ ዝደሊ። ሕዚ ምስ ቤተሰብ ሰላም የብለይን፣ ግና ሓደ መዓልቲ ሰላም ከም ንፈጥር ኣይጠራጠርን ኢላ ነበዐት። ኣጆኺ፣ ፈጣሪ ድሌትኪ ከሳኽዐልኪ እዩ ኢለ ናይ ለይቲ 6 ሰዓት ስለ ዝኾነ ዝሰተናዮ ናይ ቢራ ሂሳብ ከፋፊለ ተፋንየያ ናብ ገዛይ መንገደይ ገበርኩ። ናይ ቤት መስተ ህይወት ፈትየን ከም ዘይሰርሕኦ እውን ኣረጋገጽኩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ብምግባር፣ ነዚ ቻናል ሓደሽቲ እንድዕር ሃሊኹም እውን ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ንላቦ። ብቐጻሊ ብኻሊእ ቪድዮ፣ ብኻሊእ መደብ፣ ብኻሊእ ዛንታ ክሳብ ንራኸብ ሰሰናይ ንኹላትና። ስለ ዘዳመጽኩምኒ ክብረት ይሃበለይ ክብለኩም ይፈቱ። የቐኔለይ።